ሰላም ክቡራትን ክቡራንን ሰማዕትና፣ ብመጀመርታ ኣብ ዘለኹሞ ሰላምን ጥዕናን ክኾነልኩም እናተመነኹ፣ ምሳኹም ዘለኹ ፌበን ዘውደ እየ። እምበኣርከስ ንሎሚ ኣዳልየልኩም ዘለኹ ኣብ ሓቀኛ ዛንታ ዝተመርኮሰት ልብ ወለድ ኮይና፣ ዛንታ እታ ከብድኻ ትበልዕ ጓል ሄዋን ፌበን እዩ ክኸውን። ዛንታ ህይወት ገለ ካብ ባሕሪ ብጭልፋ በቲ ደርሆ ጽሕትር ዝወዓለቶ ዝመስል ሓሳባተይ ገይረ ናባኹም ከብሎ ተዳልየ ኣለኹ እሞ፣ ከም ፈላሚትን ዓቕሚ ዝሓጽረንን መጠን ንነገራት ከም ቅቡል ወሲድኩም፣ እቲ ክጠቕመኒ ዝኽእል ርእይቶታትኩም ኣብ ኮመንት ክትልግሱለይ ብትሕትና እናሓተትኩ፣ ናብቲ ዛንታ ከብለኩም። ተራኺት ፌበን ዘውደ። ጸሓፊ ዛንታ ብርሃነ ዘርእሰናይ። ፌበን ኣብ 1998 ተወሊዳ። ዝዓበየትሉ ኣብ ከባቢ ሰረጀቓ ዝርከባ ዓድታት ሓንቲ ኮይና፣ ዝበዝሐ ህይወታ ኣብ ማሕበራዊ ህይወት ገዛን መጓሰን ማለት ምሕላው ጥሪትን እያ ተሕልፎ ዝነበረት። ኣመና እውን ሕጉስትን ምእዝዝትን ከም ዝነበረት እያ ትሕብር። ፌበን ኣብ ከምዚ ኩነታት እናተጓዕዘት ከላ እዩ ኣብ ሰፍ ዘይብል ፍቕሪ፣ ጎበዝ ናይቲ ዓዲ፣ ኣርሓ ኩሎም፣ ሓለንጋይ ዝቑመቱ፣ ምጭው መልክዑ፣ ፍሪዝ ጸጉሩ፣ ንኽትሪኦ ኣመና ባህ ዘብለካ ኳዕናን መንእሰይ፣ ግን ከኣ ሽጋራን ትምባኾን ዘዘውትር ዮናስ ዝተባህለ እያ ዝኣተወት። ካብዚ ንደሓር እዩ ኸኣ ህይወት ክጽልምታ ዝጀመረ። ኣብቲ እዋን ብፍቕሪ ዮናስ ዝተሰነፈትሉ ዕድሚኣ ጓል 14 እያ ዝነበረት። እቲ ዘፍቀረቶ ኳዕናን ወዲ ማለት ዮናስ ኣብቲ ግዜ ንሱ ዕድሚኡ ወዲ 21 እዩ ነይሩ። ለካ ፍቕሪ ዕድመ ይፈልን እዩ ከም ዝበሃል፣ ፌበን እውን ነዚ ብዕድመ ኣዝዩ ዝዓብያ ወዲ ማለት ዮናስ ዝመጽዋ ብድሆታት እናፈለጠት ጥራሕ ንሱ ናተይ ዝኾነላ መዓልቲ ይርአ እምበር ካልእሲ ከም ሻሙ እናበለት ከተስተማስል እያ ትውዕል ዝነበረት። ካብ ዕለታት ሓደ መዓልቲ ኣብቲ ገበላ ናይ ገዝኦም ኮይና፣ በዚ ዶ ናብ ሩባ ይወርድ ይኸውን ወይስ ካብ በረኻ ሕጂ ናብ ገዛ ይኣቱ ይኸውን? ነዚ ዓይነይ ክሪኦ እናበለት እንቅዓ ተስተንፍስን ትርበሽን ነበረት። እታ ብልቢ ተማኽራ መሓዛኣ ሄለን ብድሕሪኣ መጺኣ፣ "ፌበነይ ከመይ ውዒልኪ?" ኢላ ናብቲ መዓሙቕ ሓሳባታ ተጸንበረት። ፌበን ውሽጣ ኣመና ክርበሽ ስለ ዝወዓለ፣ ማሙቕ ሰላምታ ከየጽገበታ፣ "ኣንቲ ሄሉ መሓዛይ፣ ሰላም እየ፣ ግዳ ክሓተኪ እንዶ፣ ዮናሰይ ኣይረኣኽዮ? ሎማዓንቲ እምበር ዶ ደሓን እዩ? ሙሉእ መዓልቲ ከይረኣኽዎ እየ ውዒለ። ወይ ንሩባ ክወርድ፣ ወይ በዚ ገዛውትና ዘወር ክብል ከይረኣኽዎ ውዒለ። ኣንቲ ሄሉ መሓዛይ ገለ ይረኣኽዮ? ጎፍ ኣይበለክን?" ኢላ ብድጋሚ ሓተተታ። እታ ብሕቶኣ ዝተገረመት መሓዛኣ፣ "ዋእ፣ ኣንቲ ሎምሲ ተጸሊልኪ ኢኺ መስለኒ። በቃ ሰላምታ ከየጽገብክንሲ ጉዳይ ማህደር ክትሓትኒ? በለታ ሓውሲ ቁጥዐ ዝተሓወሶ ቃላት ጌራ። ሽዑ ግን ፌበን ጌጋኣ ስለ ዝተረድኣ ኣብ ስክፍታ እናኣተወት፣ ኣንቲ ሄሉ መሓዛይ ይቕሬታ ኣይትሓዝለይ። ኣይከይረኣኽዎ ስለ ዝወዓልኩ እየ መስለኒ ኩሉ ኩሉ ተሓዋዊስኒ። ሰላም ዝበልክዎ እኮ እየ መሲሉኒ ጸኒሑ። ግን ኣይትሓዝለይ ሄሉ መሓዛይ። ደሓር ከኣ መን ዶ ኣላትኒ እያ ከማኺ ገይረ ሓሳበይ ዘካፍላ? ንስኺ እኮ ብልቢ ዝፈትወኪ መሓዛይ ኢኺ። በጃኺ ኢለኪ ከምኡ ኣይትኹኒ በለታ። ሽዑ ሄለን በቲ ሓሪቓቶ ዝነበረት ፌበን ዝሃበታ ግብረ መልሲ፣ ወላ እኮ ልባ ክረግኣላ ተዘይከኣለ፣ ግን ብቐረባ ዘላቶ ኩነታት ስለ ዝረኣየት፣ ምስቲ ዝሃበታ ይቕሬታ ሓዊሳ፣ ንነብሳ ካብ ዕርቃና ኣዝሒላ፣ ኖኖ፣ ማዕረ ክንድኡ እኮ ኣይኮነን። ደሓር ከኣ መሓዙት እንዲና። ብዝኾነ ግን እቶም በዓል እንዳ ዳይና ትብልኦም ዮናሲ ሎሚ ብንግሆኡ ናብ ኣስመራ ኣቢሎም ክኸዱ ኣማዕድየ ርእየዮም ነይረ ምስ በለታ ሄለን፣ ኣደይ ገነት ካብቲ ገዛ ውፅእ ኢለን፣ ፌበን፣ ኣንቲ ፌበን ጓለይ ክብላ ተደሃይኣ። ኣቤት ኣደይ። ንዒ እስከ እዛ ጓለይ፣ በቲ ኣድጊ ጌርኪ ማይ ኣምፅእልና። ኣደይ ኣነ ሕጂ ማራ ደኺመ ኣለኹ። ንኽብሮም ሓወይ ለኣኽዮ በጃኺ በለተን። ብድሕሪኡ ግን ኣደይ ገነት በቲ ፌበን ጓለን ዝሃበተን ግብረ መልሲ ደስ እኮ እንተዘይበለን፣ ግን ፌበን ኣብቲ ማሕበራዊ ተበርክቶ ዝነበረት ናይ ምትሕቑቓፍ ስድራ ስለ ዝረኣያ፣ ዋይ ደሓን በሊ ፌበን ጓለይ፣ ደኺምኪ ተኾይንክሲ ንሓውኺ ክልእኾ እየ ክብላ መሊሰናላ ንውሽጢ ገዝአን እናኣተዋ፣ ክብሮም፣ ኣታ ቆልዓ ክብሮም፣ ንዓኻ እንድየ ክብሮም ክብላ ተደሃይኦ። ኣቤት ኣደ፣ ንዓ እስከ እዛ ወደይ፣ ሎሚ ኣይግድንን ፌበን ሓፍትኻ ደኺመ ትብል ኣላ ዘይኣመላ እሞ፣ ንስኻ ጉያ ኢልካ በቲ ኣድጊ ጌርካ ማይ ኣምጻልና ዝወደይ፣ ወላ ክልተ ጀሪካን ይኹና። ሕራይ ኣደ፣ ጸገም የለን ባዕለይ ከምጽእ እየ። ደሓር ከኣ እንኮ ኣደ፣ ፌበን ሓፍተይ ሎሚ ደኺመ ተበለት ኣየኽፍኣላን እዩ። ምኽንያቱ መን ዶ ሓጋዚ ኣለዋ እዩ? ህይወት ገዛና ኣይ ዝበዝሐ ብኣኣ ዶ ኣይኮነን ዝዕመም? ክብል ነዲኡ መለሰለን። ኣደይ ገነት ነገራት ስለ ዘይተዋሕጠለን፣ ኣይ እኸየ፣ ንሱ ፈሊጥናሲ ሕራይ እኮ ኢልናያ። እንተኾነ ግን ሎም ሎምሲ ወላ ወላ ባህ ኣይትብለንን እያ ዘላ እንተ ክብሮም ወደይ ኢለን መሊሰናሉ። ውራይ ክሽነአን ክገብራ ገዲፈንኦ ናብ ክሽነአን ተዓዝራ። ክብሮም ኣዲኡ ዝተዛረበቶ ዘረባ እናተወጃበሮ፣ ካብኡ ንላዕሊ እውን ክቕጽል ስለ ዘይደለየ፣ ናብቲ ኣድጎም ብምቕራብ፣ ውራይ ጀሪካውንቱ ምጽዓን እናድሃበ ኩሉ ኩሉ ኣተሓሳሰቦ። ፌቨንን ሄለንን እናዕለላ ከለዋ፣ እቲ ሙሉእ መዓልቲ ከይረኣየቶ ዝወዓለት ዮናስ በቲ ዝስግረን ጀሪካናት ኣብ ኣድጊ ኣወጢሑ ናብቲ ማይ ጃሕጃሕ ዝበሃል ሩባ ገጹ ክወርድ ረኣየቶ ሄለን። እዋይ፣ ኣንቲ ፌቨን መሓዛይ፣ ዕድሚኦም ክነውሕ እዚኦም ሰብኣይክን። ኣይ ዮናስ እንዲ ደኣ በቲ ናብ ሩባ ዝወርድ ዘሎ፣ በለታ። ኣበይ ኣሎ? ኢላ ርእይ ምስ ኣበለቶ፣ ሄለን ከምዛ ምስኣ ዘይጸንሐት ክትሕጎስ ኢላ እውን ባዕላ ከም ዘይነገረታ ሰብ እኮ ኣይሓሰበታን። ሽዑ ንሽዑ ናብቲ ኣዲኣ ማይ ውረድለይ ዝበለታ፣ ግን ከኣ ከነ ምኽኔታ ደኺመ ኢላ ዝተረፈት፣ ምስ ሓሳብ ናይ ኣዲኣ ተሰማሚዓ ናብ ሩባ ክትወርድ እሞ ነዛ ገጹ ክትርኢ ኢላ፣ ኣደይ! ኣደይ! እናበለት ናብ ገዛ እናጎየየት ኣብቲ ድርኩኺት ምስ በጽሐት፣ ተዓንቂፋ ጻሕ ኢላ ናብ መሬት ወደቐት። ኣብቲ ድርኩኺት ዝነበረት ሓንቲ ኮርባጥ እምኒ ግን ከኣ በላሕ ጽቡቕ ጌራ ንጸጋመይቲ እግራ ተላሓታ። ብብዝሒ ከኣ ካብ እግራ ደም ፈሰሰ። ምስ ክቱር ቃንዛኣ፣ ውይ፣ ውይ፣ ኣደ እግረይ! ኣደ! ኣደይ! ክትብል ጸውዐት። ኣደይ ገነት ኣብ ውሽጢ ክሽነ ኮይነን ናውቲ ድራር ይሰራርሓ ስለ ዝነበራ፣ ክብሮም! ኣታ ቆልዓ ክብሮም! ንዓኻ እንድየ ክብሮም! ክብላ ተዳህያ። ኣቤት ኣደ፣ ተዳሂኺ ዲኺ? ኣንታ ቆልዓ፣ ኣበይ ዲኻ ጸኒሕካ? ካን ኣይትሰምዓንን? ጎረረይ ክሳብ ዝነቅጽ ክጽውዓካ ጸኒሐሲ። ኣንቲ ኣደ፣ ኣነ ደኣ ቅድሚ ናብ ማይ ምኻደይ ነቲአን ምራኾት ሓሰር ክህበን እንድየ ጸኒሐ። ኣይ፣ ኣብኡ ዲኻ ጸኒሕካ? ሓቅኻ ኢኻ ኣይትሰምዓኒ ዝወደይ። ደሓር ከኣ ዕሙቕ ኢሉ እንዲ ኮይኑ ትገዝአን። ንዓ በል ዝወደይ፣ ንዓ ንሓፍትኻ ኣብ ደገ ኮይና ትደህላ እሞ ስምዓያ በልኦ። ሕራይ ኣደ ኢሉ ናብ ኣፍ ደገ ገጹ ቅርብ ምስ በለ፣ ፌቨን ሓፍቱ ክትፈሓስ ምስ ረኣያ እናጎየየ መጺኡ፣ እውይ፣ ፌቨን ሓፍተይ ደሓን ዲኺ? ኣንቲ ፌቨን ሓፍተይ ደሓን ዲኺ? ክብል ሃለዋታ ክፈልጥ ናብኣ ቀረበ። ውይ እግረይ፣ ውይ ኣነ እግረይ፣ ደሓን እየ ኢላ መለሰትሉ። ክብሮም በቲ ጸጉራ ሒዛትሉ ዝነበረት ኣደሬ ካብ ጸጉራ ኣምጺኡ ነቲ ዝደሚ ዘሎ እግራ እናደረዘላ ከሎ፣ ኣደይ ገነት ብድሕሪኦም እናመጻ፣ ኣቱም ቆልዑ እንታይ ኢኹም ትገብሩ? ንዑ እንዶ በጃኹም ኢለኩም ማይ ኣምጹልና። ንዕዞም ደቀይ ከይመስየ ማይ ዝበሃል የለን ኣብዚ ገዛ ኢለን ናብኦም ቀረባ። ቅርብ ኢለን እንተረኣየኦም፣ የእዳው ክብሮም ወደንን የእጋር ፌቨን ጓለንን ብደም ጠልቅዮ ምስ ረኣያ፣ ወይ ጓለይ፣ ኣቲ እንታይ ኾንኪ? ኣቲ እንታይ ኮይና? እንታይ ረኺብኪ? ወይ ኣነ ጓለይ፣ ወይ ኣነ ጓለይ ኢለን ቅርብ ኢለን ርእይ ምስ ኣበልኣ፣ ብዙሕ ደም ክፈስስ ስለ ዝረኣያ፣ ሰንቢደን ገዛ ብኣውያት ኣብ ክልተ ገበርኣ። ክቡራት ተኸታተልትና፣ ቀዳማይ ክፋል ኣብዚ ትፍጸም። ካልኣይ ክፋል ይቕጽል። እንተፈቲኹምዋ ሸር፣ ላይክ ኣይትብቀቑ። ሃናጺ ዝኾነ ርእይቶታትኩም ኣብ ኮመንት ጸሓፉልና። ቤተሰብ ናይዚ ቻነል ክትኮኑ ሳብስክራይብ ኣይትረስዑ። ሰላም ወሰናይ ንዓኹም።